once ናይ 100,000 እንድሕር ደኣ ላይፍ ኣካውንት ምስራዕኹም ተድሕሪኡ ናብ ስኬሊንግ ክንከይድና ኣብ ደስ በለኩም ዓለም ኮንኩም ኣብ ደስ በለኩም ግዜ ትሬድ ክትገብሩ ትኽእሉ ባይታ ነጣጥሕ እቲ ዕላማ ማለት እዩ ተድሕሪኡ እቲ ናይ ላይፍ ዕላማታት ኣሎ ኣብ መወዳእታ ንሕና ቢልድ ክንገብሮ ደሊና ዘለና ከም ኢንስቲትዩሽንስ ብሓደ ትሬድ ክንገብረሉ ንኽእል ሲስተም እዩ ኦኬ ሶ ናብቲ ሳልሳይ ፓርት ሓልፎኩም እየ ማለት እዩ ነን ሳልሳይ ፓርት ምሳይ ካብ ሶኒ ክሳብ ዓርቢ ትሬድ ትገብርሉ መንገዲ ኢና ጣጢሕና ዘለና ማለት እዩ ሶ ከመይና ትሬድ ክንገብር መጀመርያ ሕጂ ካብ ሶኒ ክሳብ ዓርቢ ኢና ትሬድ ንገብር ላይፍ ማለት እዩ እንደን ኣነ ካ ትኸለኹ ትወፁ ማለት እዩ ባት ናትኩም ሪስክ ማናጅመንት ማለት እዩ ኣብ ቦትኡ ኩሎ ናትኩም በያስ ምውፃእ ድዩ ወይ ውሳነታት መሃብ ድዩ ኦር ናትኩም ስትራቴጂ ክህልወኩም ክኽእል ኣለዎ because at the end of the day ኣብ መወዳእታ ንሕና ቢልድ ክንገብሮ ደሊና ዘለና ከም ኢንስቲትዩሽንስ ብሓደ ትሬድ ክንገብረሉ ንኽእል ሲስተም እዩ ሲስተም ጥራይ ዘይኮነ እውን ፍሪዶም ኢና ንሃንፅ ዘለና ፍሪዶም እንታይ ማለት እዩ ናፅነት ኣብ ዝኾነ ኣካል ከይተ መርኮስካ ትሬድ ክትገብርሉ ትኽእሉ ሌቨል እዩ ኣብ ትሬዲንግ ኣብ ዝለዓለ ሌቨል ብዝኸድካ መልክዕ then ርእስኻ እንዳኸኣልካ ክትኸደሉ ትኽእል ባይታ ንምጥጣሕ ሶ ኣነ ከጀምብረኩም ጥራይ ዝተወሰነ ካፒታል ወይ ከዓ ካብቲ ተጣቢቕኩሞ ዘለኹም ዴይ ቱ ዴይ ስራሕ ወይ ከዓ 9 to 5 ስራሕ ክሳብ ትወፁ ኣትሊስት ንትሬዲንግ ከም ሞያ ክሳብ ትሕዝዎ ጥራይ እየ ኣነ ፑሽ ክገብረኩም ዝደሊ ክሳብ ርእስኹም ትኽእሉ ማለት እዩ እንድሕሪኡ ኣብ ደስ በለኩም ዓለም ኮንኩም ኣብ ደስ በለኩም ግዜ ትሬድ ክትገብርሉ ትኽእሉ ባይታ ነጣጥሕ እዩ እቲ ዕላማ ማለት እዩ ሶ ከምኡ ተኾይኑ ምሳይ ትሬድ ናገበርኩም ሪስክ ማናጅመንት ክትሕልዎ ትኽእለኩም ባያስ ክትሕልው ለኩም እንታይ ይገብርኩም ዘለኹም እንታይ መፅናዕት ንገብር ኣለና ንኸስሮን ንኸስቦን ክርዳእኩም ክኽእል ኣለዎ ሶ ከምኡ ኸውን ተኾይኑ እንታይ እዩ ክጋጥም ዘለዎ መጀመርያ ዝኾነ ሰብ እንዳሓዳ ካብ ሶኒ ክሳብ ዓርቢ ምሳይ ላይፍ ትሬድ ክገብር ተኾይኑ ብውሕዱ ስታንዳርድ ሜንቶርሺፕ ክወስድ ክኽእል ኣለዎ ስታንዳርድ ሜንቶርሺፕ ናትና ክትመሃሩ ክትለኩም እዚ ብውሕዱ እዩ ማለት ወይ እውን እንድሕር ካብዚ ብዝለዓለ መልክዑ ተኾይኑ ከዓ ኣብ ናይ ቪአይፒ ክላስ ጆይን ክትገብሩ ትኽእሉ ኢኹም ብሓፈሻ ግን it doesn't matter ዋላ ብዩቲብ እውን ክትመሃሩሉ ትኽእሉ ኢኹም ግን እንታይ ይገብር ከም ዘለኹ ክርዳእኩም ክኽእል ኣለዎ ወይ ከዓ ክትፈልጡ ክትኽእሉ ኣለኩም እንታይ ዘጋጥም ዘሎ ቁማር ኣይኮና ንቋመር ዘለና ወይ ካልኦት ሰባት ከመይ ይመስሎሚ እቲ ማርኬት ንሕና ኮንትሮል ዝገብሮ ዘለና ይመስሎሚ ወይ ንሕና ዝኾነ ሓደ ዘይተረኣየ ማጂክ ወይ ከዓ ተኣምር ዝኾነ ስራሕ ንሰርሕ ዘለና ድመስሎም ሰባት ኣለዉ ነዚ ከጋጥም የብሉ እዚ ናተይ ጉዳይ ጥራይ ኣይኮነን big illegal and criminal ከብለካ ዝኽእል ስራሕ ስለ ዝኸውን ዝኾነ ሰብ ዘይ ትርዲት ጆይን ክገብር ኣይክእልን ሶ ብትርዲት ጆይን ክትገብር ተኾንኩም ስታንዳርድ ክላስ ናትና ጆይን ክትገብርሉ ኦኬ ሶ ስታንዳርድ ክላስ ንኽትመሃሩ ናትና ሴልስ ማናጀራት ክሕግዙኹም ይኽእሉ እዮም ኣብዚ ሕጂ እዋን ንናተይ ተምሃሩ ጥራይ ግዜ ዝህብ ዘለኹ ሶ ቴሌፎን ኣብ ስክሪን ክገድፉልኩም እዮም ስታንዳርድ ሜንቶርሺፕ እንድሕርዳ ተወሲድና ደድሕሪኡ እቲ ናይ ላይፍ ዕላማታት ኣለዎ ኦኬ ኣብዚ ናይ ስታንዳርድ ሜንቶርሺፕ ብዙሕ ነገር እዮም ተምሃሩ ዋን overall financial market እንታይ እዩ እንተን ከመይ ኢኻ ገንዘብ ተወፍር ከመይ ጌርካ ኢኻ ንፉዓፋራይን ትሬደርን ትኸውን ዝብል ገንዘብን ናይ ገንዘብ እንታይነትን ኢኹም ትመሃሩ ደንድሕሪኡ ስትራቴጂ ትመሃሩ ኢኹም ቀፂልና ሪስክ ማናጅመንት ክንመሃር ኢና which is ናይ ገንዘብ ምሕደራ ናይ ገንዘብኩም ምሕደራ እዩ እንተን ትሬዲንግ ፕላን ልዕሊ ኩሉ ከዓ ስኬሊንግ ማለት ካብ ንእሽተይ ካፒታል ተበጊስካ ከመይ ጌርካ ኢኻ ናብ ዝለዓለ ካፒታል ትኸይድ ኢና ንመሃር ማለት እዩ ደን ቀፂልና ድሕሪኡ ናብ ላይፍ ትሬዲንግ ክንመፅእ ኢና ኣብ ላይፍ trading እንታይና ክንጥቀም ፕሮፕፊርም ክንጥቀም ኢና እንደን ላይፍ አካውንት እውን ክንጥቀም ኢና ሶ ፕሮፕፊርም እንታይ እዩ ካፒታል ዝቡኻ ካምፓኒታት እዮም ኦልሬዲ ክሳብ እዚ ቪድዮ ዝተበፅሖም ትፈልጥዎ ኢኹም ደን ፕሮፕፊርም ተጠቂምና ላይፍ ካፒታል ተጠቂምና አትሊስት ሓደ ሰብ እንዳራ ካብ ሶኒ ክሳብ ዓርቢ ምሳይ ትሬድ ክገብር ተኾይኑ ናይ 50,000 ካፒታል ክህልዎ ይኽእል ኣለዎ ናይ 50,000 ካፒታል እንታይ ማለት እዩ ናይ ፕሮፕፊርም ኦር ናይ ላይፍ አካውንት ማለት እዩ ሶ ካብ 50,000 ፕላስ ክሳብ 200,000 ልዕሊኡ ክኸውን ይኽእል እዩ it doesn't matter once ናይ 100,000 እንድሕር ደኣ ላይፍ አካውንት ምስራዕኹም ተድሕሪኡ ናብ ስኬሊንግ ክንከይድና ካብ 100,000 ከመይ ጌርኩም እዮም ናብ ዝለዓለ ትኾኑ ብሓደ አካውንት ተጠቂምኩም ከመይ ጌርኩም እዮም ብዙሕ አካውንት ማኔጅ ክትገብሩ ትኽእሉ and ኣቦትኡ ምሳይ ካብ ሶኒ ክሳብ ዓርቢ ኣብቲ ልዑል ተኽእታት ንረኽበሉ እናተሳተፍኩም ትሬድ ትገብርሉ ባይታ ከነጣጥሕና ማለት እዩ ሶ እቲ ሳልሳይ ደረጃ ነዚ ይመስል ማለት እዩ ጋይስ እንድሕር ደኣ ንትሬዲንግ ከም ሞያ ክትሕዝዎ ከም ዓውዲ ክትሕዝዎ ተኾንኩም ኣነ እውን ከም ዓውዲ ከም ሞያ ይሕዝየ ዘለኹ ከምኡ ዓይነት ሰባት ምፍራእ እዩ ንመሳኢ ሓቢርና ንሰርሐሉ ንኽእል ብዙሕ ዕድላት ብዙሕ ኣጋጣሚታት እዩ ዘሎ ባት ኣትሊስት ክላስ ክትወስድዎ ትኽእለኩም and then 50k plus
account خلوكم على and إذا mostly نمني recommended زجبر إذا عينت account نحرزات لكمني نتوم capital زلكم نتوم day to day سرح زلكم regular زخون سرح زلكم and صبوا ما بقى زلكم مالتي تقدميتي كلايك فارز كافلكم عدلات نخلو تريدرات تبلكا نتوم جنبرت زخونكم جنكا سكيل زلكم سبات recommend زجبري مالتي so دقيقة سلم كتال خمس جروكم فتو مالتي أبكر سألوا بهذا الفيديو خلنا نراها بينا عندنا فيديو لايك شير جبر وياكم نبزح حساباتكم بس دقيقة سلم كتالكم يمسكن thank you